ክቡራን ተኸታተልቲ መደብና፣ ከመይ ሓዲርኩም፣ ከመይ ውዕልኩም? ምሳኹም ሬድዮ ድምፂ ሓርነት ካብ ሃገረ ሽወደን። እዚ ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ እምበኣረይ ሎሚ ዕለት 23 ሓምለ 2016 ዓመተ ምህረት ፈረንጂ ሰዓት 1 ድሕሪ ቀትሪ መደብና ብቋንቋ ትግርኛ ናይ ፍርቂ ሰዓት፣ ከምኡ ኸዓ ናይ ፍርቂ ሰዓት ብቋንቋ ዓረብ እንሆ ንጅምር። ብምቕጻል ክቡራን ተኸታተልቲ መደብና እምበኣረይ ምስ ናይ ሎም መደብና ንምልላይ ዝኣክል ቀዳማይ ከምቲ ልሙድ ሰሙናዊ ዜና ብኩነታት ሃገርናን ዓለምናን ዝተረጋገጹ ከነቕርብ ክንፍትን ኢና። ቀጺልና ኸዓ ኣገዳሲ ርእስቲ ምስ ህሉ ኩነታት ቃልሲ ደንበ ፍትሒ ዝታብል ግደ ዘይ ኤርትራውያን ኣብ ጉዳይ ኤርትራ ከመይ ይመስል ዝብል ሓደ መሃሪ ዝኾነ ርእሲ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ከነንብብ ኢና። ብምቕጻል ክቡራን ተኸታተልቲ መደብና እምበኣረይ ዘለኩም ርእይቶ ሓበሬታ ከምኡውን ናይ ዝኾነ ሕብረተሰባዊ ምልክታ ምስ ዝህሉ ምርጫ ናይ ዜማታት እውን ምስ መድረኽ ዝዛመዱ ምስ ዝህሉ ሓንጎፋ ኢልና ንቕበሎ። ሓሙስ ናባና ክሕበር ከዓ ንላቦ። ቀጥታ ክትረኽቡና ምስ ትደልዩ ከዓ ናይ ስቱድዮና ቁፅሪ ስልኪ 031 26 10 90 ክኸውን ከሎ ካብ ወጻኢ ሃገር ከዓ 0046 31 26 90 እዩ። ብተወሳኺ እውን ኩሉ መደባትና ኣብ ዩቱብ ተሰኒዱ ክዝርጋሕ ስለ ዝኾነ ድምፂ ሓርነት gmail.com ኢልኩም ክትርእዩና ትኽእሉ። ብዝያዳ ኸማን ኣብ ፌስቡክ ክንጥቅዖ ከም ምዃንና ዝሓልፈኩም ነገር ከም ዘየሎ ንሕብር። ብምቕጻል እምበኣር ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክኣትየ ናይ ሎም መደብ ኣዳለውትን ኣንበብትን ብቋንቋ ትግርኛ ባይረ ገብረ ወልድን ፀሃይ ቀለታን ከምኡ ኸዓ ማሕሙድ እስማዒል ብቋንቋ ዓረብ ከቕርቡልና ክፍትን እዮም። ሰናይ ምክትታል ግበሮ። ድሕሪ ቁሩብ ደቃይቕ ኣብ ኣርእስቲ ዜና ክንኣቱ ኢና። ኣርእስተ ዜና ዕለት 23 ሓምለ 2016 ዓመተ ምህረት ፈረንጂ። ኦስሎ ኖርወይ። ጨንፈር ሰልፊ ዲሞክራሲ ህዝቢ ኤርትራ ጨንፈር ኖርወይ ብሓደ ላዕለዋይ መሪሕነት ሰልፊ ዝተረኽቦ ብጻይ ነጋሲ ሓምደ ኣገዳሲ ኣኼባ ኣካይዱ። ሽወደን። ሽወደን ኣብ ጉዳይ ሓተት ዕቑባ ስደተኛታት ዘጽደቖ ሓድሽ ሕጊ ኣብ ግብሪ ውዒሉ። እንደገና ሽወደን ሓደስቲ ስደተኛታት ምቕባል ብጽሒተን ዝተመደበን ኮሚናት ብጣዕሚ ውሑድ እዩ ተባሂሉ። ዓባይ ብሪጣንያ ሓያሎ እንግሊዛውያን ተቐመጥቲ ናይ ሃገር ሽወደን ዜግነቶም ሽወደናውያን ክቕይሩ ይውሕዙ ኣለዉ። ሆላንድ። ሆላንድ ናብ ኤርትራ ዝመላለሱ ስደተኛታት ክከታተል ምዃኑ የፍልጥ። ኩነታት ስደተኛታትና ሓፀርቲ ወረ። ኣብ ማእከላይ ባሕሪ ብዘጋጠመ ሓደጋ 22 ስደተኛታት መይቶም። ሊብያ፣ መንግስቲ ሊብያ 97 ኤርትራውያን ንምጥራዝ ምስ ኤምባሲ ናይ መላኽ ስርዓት ትዛረብ ከም ዘላ ተፈሊጡ። መንግስቲ ኢትዮጵያ ሓሙሽተ ኤርትራውያን ሰለይቲ ከም ምዃኖም ኣብ ፍርዲ ኣቕሪቡ ፍርዶም በይኑሎም። ኤርትራ መራሕቲ መላኺ ስርዓት ህግደፍ ሕጂ እውን እንተኾነ የማነ ገብረኣብ ብጉጅለ 15 ቀጺሉ እውን ንመንግስቲ ህግደፍ ራሕሪሑ ሓደ ጋዜጠኛ ኣብ ጀርመን ኢዱ ሂቡ። ብተወሳኺ ከዓ እቲ ዝኸፍአ ኣረማዊ ስርዓት ኣስመራ ነቶም ፓይሎት ኣብ ኤምሬት ተመሪቖም ዝመፁ ስድራ ቤቶም ክኣስር ጀሚሩ ዝብሉ ኾን እዮም። ኣብ መወዳእታ ኸ ሓጎስ ኪሻ ሓሶት እውን ተዛሪቡ ደሞዝ ናይ ኣገልግሎት ሓይልታት ምክልኻል ከም ተወሰኸ ሓቢሩ፣ ግን ብንጉፅ ከም ዘይተተግበረ ከዓ ተፈሊጡ። ዜና ብዝርዝር። ኣብ ጨንፈር ኖርወይ ከተማ ኦስሎ ብዕለት 18 ሓምለ 2016 ዓመተ ምህረት ፈረንጂ ኣብ በዓል ላዕለዋይ መሪሕነት ሰልፊ ብጻይ ነጋሲ ሓምደ ካብ ሽወደን ተንቀሳቒቱ ዝተረኽበ፣ ከምኡ እውን ኣባል ፈጻሚ ኣካል ዝኾነ ብጻይ መድሃኒ ሃብቲ ዝጊት ተሳትፎ ምዉቕ ኣኼባ ተኻይዱ። እቲ ንልዕሊ 2 ሰዓት ዝተኻየደ ኣኼባ መሪሕነት ጨንፈር ብርክት ዝበሉ ኣብ ኦስሎ ዝቕመጡ ኣባላት ጨንፈር ከዓ ተሳቲፎም። ዋና ጸሓፊ ጨንፈር ብጻይ ዳዊት ኣርኣያ ንኹሉ ተሳታፋይ ብሓፈሻ ንብጻይ ነጋሲ ድማ ብፍላይ እንቋዕ ደሓን መጻኹም ብምባል ኣብ ራብዓይ ጨንፈር ጉባኤ ኣትሒዙ ክሳብ ሕጂ ኣብ ዘሎ ህይወት ጉዕዞን ጨንፈርን ዘተኮረ ሰፊሕ መግለጺ ሂቡ። ኣብ መብርሂ ብጻይ ዳዊት ጨንፈር ፖለቲካዊ ዕማማቱ የሰላስል እኳ እንተሃለወ ዝረአ ድኽመታት ከም ዘለውን ብሓባር ንምምሕያሹ ኸዓ ኣባል ጨንፈር ናይ ኖርወይ ሓቢሩ ክሰርሕ ከዓ ኣስሚሩሉ። ኣስዒቡ ብጻይ ነጋሲ ሓምዴ ኖርወይ ፖለቲካዊ ውሳኔትን ምጣኔ ሃብታዊ ንጥፈታት ሰልፊ ካብ ዝሕበነሎም ጨንፈር ሓደ ምዃኑ፣ ከምቲ መሪሕነት ጨንፈር ዘስመረሉ ግን ዝያዳ ክሕይል ከም ዘለዎ ከኣ ተላብዩ። ብጻይ ነጋሲ ብፍላይ ንኽልቲኡ ንጥፈታት ጨንፈር ኣብ ፖለቲካውን ምጣኔ ሃብታውን ንጥፈታት ምስ ፖለቲካዊ መደብ ዕዮ ሰልፍን ምስ ቅዋም ሰልፍን ኣዛሚዱ ብምርኣይ ጨንፈር ናይ ስራሕን ናብራን ናይ ጂኦግራፊካዊ ኣቀማምጣን ወዘተ ዝኣመሰሉ ብዙሓት ዕንቅፋታት እንተሃለዉ፣ ከምቲ ቀንዲ ሰነዳት ሰልፊ ግን ብብዙሕ ክርሕቕ ከም ዘይብልና ኣተሓሳሲቡ። ብኸምዚ ዓይነት ሙሉእ ተሳትፎ ናይ ነፍሲ ወከፍ ኣኽበኛ ሃብታም ናይ እንካን ሃባን ዘተ ብዝሓዘ ኣገባብ ንኣስታት 2 ሰዓት ዝቐጸለ ኣኼባ ኸኣ ብዝኽሪ ስውኣት ተዛዚሙ። ሽወደን ኣብ ጉዳይ ሓተቲ ዕቑባ ንስደተኛት ዘጽደቕዎ ሓድሽ ሕጊ ኣብ ግብሪ ውዒሉ። ከምቲ ኣቐዲምና ዝሓበርናዮ፣ ፓርላማ ሃገር ሽወደን ብጉዳይ ስደተኛታት ሓተቲ ዕቑባ ዘሕልፎ ናይ ጉዳይ ምትእኽኻብ ስድራ ቤት ዘተኮረ ውሳኔ ኮይኑ፣ ካብ ትማሊ ዝሓለፈ 20 ሓምለ ኣትሒዙ ኣብ ግብሪ ከም ዝወዓለ ክፍሊ ስደተኛታት ናይ ሃገረ ሽወደን ኣፍሊጡ። እቲ ብወርሒ ሚያዝያ ዝጸደቐ፣ ኣብ ትማሊ ኣትሒዙ ከኣ ኣብ ግብሪ ውዒሉ ዘሎ ሓድሽ ሕጊ፣ ስደተኛታት ስድራ ቤቶም ናብ ሽወደን ከምጹ ዝፍቀደሎም ስራሕን መንበሪ ገዛን ክህልዎም ከም ዘሎ ዘረጋግጽ ሰነድ ከቕርቡ ከም ዘለዎም ከኣ እዩ ዘገድድ። እዚ ኣብ ጉዳይ ምትእኽኻብ ስድራ ቤት ዘተኮረ ሓድሽ ውሳኔ ኣብ ግብሪ ዝወዓለሉ ካብ 20 ሓምለ ኣትሒዙ ን3 ዓመታት ክጽናዕ እዩ። በቲ ኣብ 1 ሰነ ኣብ ግብሪ ከም ዝወዓለ ሕጊ፣ ዜጋታት ኤርትራውያን፣ ኢትዮጵያውያን፣ ሶማላውያን ዝርከብዎም ኣስታት 4500 ዕቑባ ተጸልዩ፣ በዚ ሕጊ እዚ ተጸልዮም ከም ዘለዉ ከኣ ተፈሊጡ። ኣብ ዝሓለፈ ዓመት ሃገረ ሽወደን 160,000 ስደተኛታት ዕቑባ ከም ዝሓተቱ ከኣ እቲ ክፍሊ ይሕብር። ብዝሒ ኤርትራውያን ዕቑባ ዝሓተቱ ብሽወደን ንዜጋታት ሱርያ፣ ኣፍጋኒስታን፣ ሶማልን ዒራቕን ኣብ ሻድሻይ ከም ተሰሪዑ ከም ዘሎ ኸኣ እቲ ሰነድ የረጋግጽ። ሓደስቲ ስደተኛታት ምቕባል ብጽሒተን ዝተመደበን ኮሙናት ናይ ሃገረ ሽወደን ብጽቡቕ ዛሕቲለን ከም ዘለዋ ሜድያታት ናይቲ ሃገር ኣፍሊጠን። ብመሰረት ስምምዕ ባይቶ ሃገር ሽወደን ኩለን ኮሙናት ብዝተሰልዓለን ቁጽሪ ክወስዳ ተፈቒዱ እንከሎ፣ 25 ኮሙናት ካብ 290 ኮሙናት 25 ጥራሕ ተቐቢለን ኣለዋ። 14 ኮሙናት ከኣ ብፍላይ ዋላ ሓደ ከም ዘይተቐበላ ከኣ ሓቢሩ። በዚ መሰረት እቲ ውሳኔ ምሕታተን ቀጻሊ ድሕሪ ሓጋይ እውን ክቕጽል ከም ምዃኑ ናይ ስራሕ ቤት ጽሕፈት ሓላፊ ኣትሪሩ ሓቢሩ። ሆላንድ። ሆላንድ ናብ ኤርትራ ዝመላለሱ ኤርትራውያን ስደተኛታት ክከታተል ምዃና ኣፍሊጡ። መርበባት ሓበሬታ እታ ሃገር ዘቕርቦ ዘለዋ ጸብጻብ መሰረት፣ ሚኒስተር ድሕነት ፍትሕን እታ ሃገር ናብ ኤርትራ በጺሖም ዝምለሱ ኤርትራውያን ሓተቲ ዕቑባ ኣብ ምክትታል ከም ዘሎ ኸኣ ኣፍሊጡ። ጸሓፊ ሚኒስተር ድሕነት ፍትሕን ሆላንድ ክላስ ዶሚኒክ ማርያ ዮኮፍ ብዛዕባ ዕቱብነት እቲ ጉዳይ ኣብ ባይቶ ከም ዝተኻትዓሉ ኸኣ ኣረጋጊጹ። እቲ ዋና ጸሓፊ ናብ ኤርትራ በጺሑ ምምላስ ዝኸኣለ ዕቑባ ዝወሃቦ ምኽንያት የለን ክብል ከኣ ገሊጹ። ኤርትራውያን ብብዝሒ ኣብ ዝስደድሉ ዘለዋ ሃገራት ሓንቲ ዝኾነት ሆላንድ ኣብ ዝሓለፈ ቅንያት ፓርላማ ናይቲ ሃገር ብጉዳይ ኤርትራ ዓሚቕ ዘተ ክትዕን ኣካይዱ። ኣብቲ ሃገር ዝርከብ ቆንስል መንግስቲ ኤርትራ ኣብ ሆላንድ ማለት እዩ፣ በቲ ኣብ ኤርትራ ኣብ ስልጣን ዘሎ ህግደፍ ዝተወደበ ትካላት፣ ማሕበራት፣ ንጥፈታት 2 ካብ 100 ግብሪ ከይእክብን ካልእ ሕጋዊ ንጥፈታት ከካይድ ብዕቱብነት ንምክትታሉ ዝብል ዝርርብ 11 ለበዋታት ብዘጠቓለለ ከም ዘጽደቐ ኸኣ ይፍለጥ። ስዊዘርላንድ እውን ኣቐዲማ ናብ ኤርትራ በጺሖም ዝተመልሱ ሸውዓተ ኤርትራውያን ስደተኛታት ዕቑባ መሰሎም ተሓዲጋ ከም ዘሎ ይዝከር። 200 ናይ ዝኾኑ ካልኦት እውን ኣብ ምጽራይ ከም ዘላ ሓቢራ። ካልእ ዜና፣ ብኣቶ የማነ ገብረኣብ ተመሪሑ ኣብ ጀርመን ዝተኻየደ ኣኼባ ህግደፍ ጸብጻብ ንምድላው ንሰልጠና ኣብ ኣስመራ ዝተላእኸ ጋዜጠኛ ኤረ ቲቪ ሄኖክ ፍረሚካኤል ኣብ ሃገረ ጀርመን ዕቑባ ንምሕታቱ ምንጭታት ሬድዮ ኤሬና ሓቢሮም። ኣብ ማእከላይ ባሕሪ ዘጋጠመ ሓደጋ 22 ስደተኛታት መይቶም። ከምቲ ኩሉ ግዜ መዓልታዊ ጸብጻብ ንህቦ ዘለና መከረኛ ህዝብና ካብ ሊብያ ንዓዲ ጥልያን ክሰግር እንከሎ፣ ሕጂ እውን ኣብ ማእከላይ ባሕሪ 22 ሰባት ሬሳታት ከም ዝኣከቡ ፈሊጦም። ኣብ መራኽብ ምውፋር ኣብ ምድሓን ስደተኛ ዝነጥፍ ኣህግራዊ ትካል ኣብ ሓበሬትኡ ብረቡዕ 20 ሓምለ 2016 ዓመተ ምህረት ካብ ዝጠሓላ ጀላቡ 206 ስደተኛታት ከድሕን ከሎ፣ ድሕሪኡ ኸዓ 22 ሬሳ ከም ዝረኸበ ገሊጹ። እቲ ትካል ኣብቲ ዕለቲ ድምር 567 ሰባት ካብ ማእከላይ ባሕሪ ከም ዘድሓነ፣ ትማሊ ሓሙስ ከኣ ናብ ገምገም ባሕሪ ኢጣልያ ከም ዘብጽኦም ተፈሊጡ። እቶም ዝጠሓሉ 22 ሰባት እቲ ሓደ ወዲ ተባዕታይ ክኸውን ከሎ፣ እተን 21 ከኣ ደቂ ኣንስትዮ ከም ምዃነን ከኣ ሓቢሉ። ዜግነት ናይዞም ዝጠሓሉ ይኹን ድሒኖም ዘለዉ ናብ ማእከላይ ባሕሪ ከኣ ዝያዳ ናይ ሃገር ኢጣልያን ቤት ጽሕፈት ስደተኛ ኣይሓበረን ዘሎ። መንግስቲ ሊብያ 97 ኤርትራውያን ምጥራዝ ምስ ኤምባሲ ናይቲ ሃገር ይዘራረብ ኣሎ። መንግስቲ ሊብያ ኣብ ዝሓለፈ ቅንያት 97 ኤርትራውያን ከም ዝኣሰረ ምንጭታት ሬድዮ ኤረና ሓቢሮም። ካብቶም ኣብ ሚስራታ ተቐይዶም ዘለዉ 97 ኤርትራውያን እተን 22 ደቂ ኣንስትዮ ከም ምዃነን ከኣ ተፈሊጡ ኣሎ። ኣሃዱ ምክትታል ዘይሕጋዊ ስደተኛታት ናይ ሃገር ሊብያ እቶም ኣብ ገምገም ባሕሪ ሚስራታ ናብ ኢጣልያ ተበገሱ እዮም ከኣ 97 ኤርትራውያን ናብ መንግስቲ ኤርትራ ንምጥራዞም ኣብ ትሪፖሊ ምስ ዝርከብ ኤምባሲ ናይ መላኽ ስርዓት ህግደፍ ይዘራረብ ከም ዘሎ ሊብያን ኦብሰርቨር ዝተባህለ ጋዜጣ ሓቢሩ። ኣብ ዶብ ሱዳንን ሊብያን ጽኑዕ ሓለዋ ምክትታል ከም ዘሎ ዝፍለጥ፣ ሊብያ ድማ ምእታዎም ብሓይልታት ጸጥታ መንግስቲ ተታሒዞም ኣማእታት ኤርትራውያን ኣብ ኩራፍ ዝተባህለ ተቐይዶም ከም ዘለዉ ከኣ ይፍለጥ። ሊብያ ንገሊኦም እቶም ኤርትራውያን ናብ ሱዳን ክትመልሶም እንከላ፣ መንግስቲ ሱዳን ከኣ በብእዋኑ ናብ ኤርትራ ይጥርዞም ምህላው ከኣ ይፍለጥ። ማዕበል ባሕሪ ሃዲእሉ ዘሎ ኣብዚ ግዜ እዚ፣ ኣሽሓት ዜጋታት ኢትዮጵያውያን፣ ሱዳናውያንን ሶማላውያን ገለ ካብ ሃገራት ኣፍሪቃ ኣብ ገምገም ሊብያ እናተኣከቡ ናብ ኢጣልያ ይሰግሩ ኣለዉ። ኣብዘን ክልተ ወርሒ ጥራሕ መራኽብ ህይወት ኣድሕን ሃገራት ኤሮጳ ኣሽሓት ሰባት ካብ ምጥሓል ከድሕና እንከለዋ፣ ኣማእታት ከኣ ከም ዝጠሓሉ ጸብጻብ ናይቲ የመልክት ኣሎ። ኢትዮጵያ ብስለያ ተኸሲሶም ሓሙሽተ ኤርትራውያን ኣብ ኢትዮጵያ ንማእሰርቲ ተፈሪዶም። ብዕለት 18 ሓምለ ከም ዝተሓበረ፣ መንግስቲ ኢትዮጵያ ወተሃደራት ብምስጢራት ብምስጋር ንዝኸሰሶም ኤርትራውያን ኣርባዕተ ዜጋታት 4 ዓመትን ፈረቓን፣ ገሊኦም ከኣ ክሳብ 3 ዓመት ክእሰሩ ኣብ ቤት ፍርዲ ናይ ኢትዮጵያ ተፈሪዶም። እዞም ንማእሰርቲ ተፈሪዶም ዘለዉ ትሽዓተ ሰባት ካብ 2004 ክሳብ 2006 ወተሃደራዊ ሓበሬታ ናብ መንግስቲ ኤርትራ የመሓላለፉ ጸኒሖም ዝብል ክሲ እዩ ተመስሪትሎም። ንሳቶም ከኣ ብዘይ ፍርዲ ክረአ ከም ዝጸንሑ ኣብ ሃገር ዝተመሓላለፈ ሓበሬታ ይገልጽ። ኢትዮጵያ ብተመሳሳሊ ክሲ ዝቐየደቶም ሓያሎ ዜጋታት ተደጋጋሚ እዋን ናብ ቤት ፍርዲ ከተቕርብ ምጽንሓ ከኣ ይፍለጥ። ኤርትራን ኩነታታን። ኣስመራ። ድሕሪ ዕዉት ሰላማዊ ሰልፊ ህዝባዊ ማዕበል ኣንጻር ስርዓት ህግደፍ፣ እቲ ምድጋፍ ናይ መርማሪት ኮሚቴ ህግደፍ ዝኣተዎ ራዕዲ ብዙሕ ካብቲ ቀይዲ ንኽወጽእ ፋሕተርተር ይብል ኣሎ። ሓደ ካብኡ የማነ ገብረኣብ ኣተሓሕዛ እሱራት G15 ጋዜጣ ንዓለም ከተመስግነና ኣላ ይግባእ። ጸኒሑ እውን ናይ ወጻኢ ጉዳይ ከኣ ብጥዕኖም ኣለዉ ክብል ሓቢሩ። እዚ ኩሉ ዓቕሊ ጽበት እቲ መሸንቆቓ ናይ ታሽሙ ትሽንቆቖን ትጸቦን ስለ ዘላ ክማሳኸን ጀሚሩ ከም ዘሎ ይረአ። እዚ ከምዚ ኢሉ ከሎ ንመልኻ ስርዓት ህግደፍ ራሕሪሖም ቅድም መሓመድ ዑመር፣ ሕጂ ኸኣ ሄኖክ ተስፋይ ሚካኤል ስርዓት ራሕሪሑ ኣብ ሃገረ ጀርመን ፖለቲካ ዕቑባ ሓቲቱ ካብ ሬድዮ ኤሬና ብዕለት 20 ሓቢራ ኣላ። ስዒቡ ኣረማዊ ውልቀ መራኺ ስርዓት ህግደፍ ኣስመራ እቲ ልሙድ ጨካን ኢሰብኣዊ ዘዕበዮ ኣገባብ ጌና እውን ሕጂ ይቕጽሎ ኣሎ። ሕጂ ከዓኒ በቲ እሱ ዝርእዮ ወይ ከዓ በቲ ጨካን ተግባራቱ እቶም ቅድሚ ሕጂ ዝጠቐስናዮም 11 ፓይሎትስ ክልተ ግዜ ንስርዓት ህግደፍ ኩሉ ትምህርቶም ጨሪሾም ናብ ሃገራት ዕቑባ ከም ዝሓተቱ ከዓ ተፈሊጡ። እዞም 11 ፓይሎትስ ብዕለት 20 ሓምለ ንወለዶም ከም ዝኣሰረ፣ ኣስር ከም ዘሎን ከም ዝኣስር ዘሎን ከዓ ይግለጽ። እዚ ስርዓት እዚ ኮነ ኢሉ እቲ እዚኣቶም 11 እቲ ዝማዕበለ ናይ መራሕቲ ኣይሮፕላን ከም ምዃኖም ናይ ብሓቂ ኣብ ጸቢብ ሕርቃንን ጠፈሻን ኣትዩ ከም ዘሎ ስርዓት ከዓ ይፍለጥ። እዚ ከምዚ ኢሉ እንከሎ ውልቀ ሰባት ወነንቲ መጓዓዝያ ኣውቶቡስ ብሰንኪ ስእነት ናይ በንዚንን ካልእ ጸቕጥን ብፍላይ ካብ ኣስመራ ንተሰነይ፣ ካብ ተሰነይ ንኣስመራ ዘመሓላልፉ ዝነበሩ ኣውቶቡስ ዘለዎም ወነንቲ ኤርትራውያን ደው ክብሉ እቲ ስርዓት ብግናይ ዝኾነ ምሕደራ ጠጠው ኣቢልዎ ከም ዘሎ ተፈሊጡ። እቲ ናይ ህግደፍ ሕጂ ከዓ ነቲ መጓዓዝያ ናይ ህዝቢ ተሰነይ ኣስመራ ብናይ ህግደፍ መኻይን ተኪእዎ ከም ዘሎ ይፍለጥ። ሓድሽ ዜና እውን ቅድሚ ትማሊ 94 ሰራዊት ስርዓት ህግደፍ ንሓለዋ ዶብ ኤርትራ ሰንጢቖም ንኢትዮጵያ ኣትዮም። ኣብቲ ዝተገብረ ተኹሲ ከዓ ሓደ ሰብ ጥራሕ ኢዱ ክውቃዕ እንከሎ ኩሎም ከዓኒ 93 ብጥዕንኦም ናብ ኢትዮጵያ ዕቑባ ከም ዝሓተቱ ሬድዮ ሳሊና ገሊጻ። እዚ ከምዚ ኢሉ እንከሎ ወርሓዊ ደሞዝ ኣባላት ሃገራዊ ኣገልግሎት ካብ 130 ክሳብ 300 ዶላር በጺሑ ኣሎ ክብል ኣቶ ሓጎስ ገብረ ህይወት ናይ ምጣኔ ሃብቲ ሓላፊ ናይ ህግደፍ ገሊጹ። እቲ መንግስቲ ምስ ባርነት ዝጽብጸብ ናይ ግዜ ገደብ ዘይብሉ ደሞዝ መዝመዛ ሃገራዊ ኣገልግሎት ይፍጽም ኣሎ ብዝብል ኣህጉራዊ ማሕበረሰብ ዝወረዶ ክሲ ክህልዎ እዩ። ክሳብ 5000 ንወርሒ ወሰኽ ደሞዝ ክገብር እየ ክብል ገሊጹ። በዛ ኣንጻር ግና እቲ ብዝሒ ይኹን ዋሕዲ ባጤራ ናይ ዕዳጋታት ከቢድ ምረት ከም ዝርከብካ ወግሐ ጸብሐ ዝግለጽ ዘሎ ሓቂ እዩ። ምስ ባርነት ዝጽብጸብ ናይ ግዜ ገደብ ዘይብሉ ሃገራዊ ኣገልግሎት ንመንእሰያት ኤርትራ ናብ ስደት ዘውሕዝ ዘሎ ገይሮም ጥራሕ ይከኣል። እቲ ናይ ስደት መስርሕ እውን ንቁጠባዊ ጽላታት እታ ሃገር ናብ ዝተሓተ ደረጅኡ ኣውዲቕዎ ከም ዘሎ ይፍለጥ። ስለዚ ክቡራን ተኸታተልቲ መደብና እምበኣረይ ናይ ሎሚ ንውሕ ዝበለ ዜናና ኣብዚ ዛዚምና ኣለና። ሕጂ ምስ ሓንቲ ደርፊ ተስፋ ኣለኒ። ቃልሲ ሰብ ቃለስ ብተስፋ ከዓ ይነብር ስለ ዝኾነ እስኪ እዚኣ ተስፋ ኣለኒ ትብል ዜማ ከጋብዘኩም። ክቡራን ተኸታተልቲ መደብና እምበኣረይ፣ እወ ተስፋ ኣለና። ወዲ ሰብ ብተስፋ እዩ ዝነብር። ንሕና ከም ተቓለስቲ ደለይቲ ፍትሒ ኸዓ ብተስፋ ኩሉ ግዜ፣ ኩሉ በብግዜኡ ስለ ዝመጸና ተስፋ ኣለኒ፣ ተስፋ ኣለና ክንብል ጸኒሕና ማለት እዩ። እዚ ሕጂ እነንብቦ ኣርእስቲ ኸዓ ንጉዳይ ኤርትራ እቲ ቅንዕነቱን እቲ ሕቶ ናይ ደለይቲ ፍትሒ ኸዓ ቅኑዕን ኣህጉራዊ ደጋፍነትን ይኸይድ ስለ ዘሎ፣ እዞም ኤርትራውያን ዘይኮኑ ንቓልስና ዝድገፉ ኸ ከመይ ንዝብል፣ ግደ ዘይ ኤርትራውያን ኣብ ጉዳይ ኤርትራ ከመይ ይመስል ዝብል ኣስተምህሮ ናይ ሰልፊ ዲሞክራሲ ህዝቢ ኤርትራ እስኪ ንስማዕ። ግደ ዘይ ኤርትራውያን ኣብ ጉዳይ ኤርትራ። ርእሲ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። እዚ ዘለናዮ ዘበን ዓለምና ሳላ ዘመናዊ ስልጣነ መራኸቢ ንእሽቶ ቁሸት ኣብ ዝተቐየረትሉ ደረጃ በጺሓ ኣላ። እዚ ምዕባለ እዚ ውጽኢት ብዙሕ ጥበባት፣ ውህሉል ተመክሮታትን ምርመራን ስለ ዝኾነ፣ ኣተሓሕዛ ተጸቢቕካሉ ግዲኡ ኣወንታውን ዕቤትን እዩ። ማዕሪኡ ክስጉም እንተዘይክኢልካ ግና ናብ ዕንወትን ውድቀትን ክወስደካ ዕድል ሰፊሕ ኣለዎ። ነዚ ክውንነታዊ ምጽላው ክሒዶም ብጉልባብ ነብሰ ምርኮሳ ገዝኦም ዓጽዮም ብብሕትውና ክዓብዩ ዝሕልኑ ወገናት ኣብ ከመይ ደረጃ ከም ዘለዉ ናይ ህግደፍ ንጹል ኣተሃላልዋ ብኣብነት ዝጥቀስ እዩ። ነዚ ንዓለምና ናብ ቁሸትን ዝተቐየረ ምዕባለ ተኸቲሉ ኣብ ሕድሕድ ሃገራት ቀጻሊ ኣሉታዊ ኮነ ኣወንታዊ ምጽልላው ኣሎ። እቲ ነቲ ኣሉታ ንምውጋድ ዝግበር ቃልሲ እውን ብክንድኡ ደረጃ ተጻራራዊ ኮይኑ ኣሎ። ሕማቕ ይኹን ጽቡቕ ኣብ ሓደ ሃገር ጥራሕ ተደሪቱ ኣብ ዘይተርፈሉ ደረጃ ምዕባለ ኢና ዘለና። እቲ ቀደም ወለድና እንተ ክትድቅስ እሞ ጎረቤትካ ይደቅስ ዝብልዎ ዝነበሩ ምስላ ሎሚ ብዘመናዊ ስልጣነን ዲፕሎማስያዊ ምድግጋፍን ተረጋጊጹ እዩ። ስለዚ ደለይቲ ሰላም እታ ዝብህግዋ ሰላም ንምዕቋብ ኣብ ሃሃገሮም ጥራሕ ተደሪቶም ማዕጾ ዓጽዮም ዝገብርዎ ቃልሲ እኹል ኣይኮነን። ኣብ ሃገርካ ክትድቅስ እቲ ኣብ ከባቢኻ ዘሎ ተላባዒ ህውከት ካባኻ ከይበጽሐ ክትገትእ ናይ ግድን እዩ። ንሱ ጥራሕ ዘይኮነ፣ ብፍላይ ከም ትካላት ሕቡራት ሃገራት ዝኣመሰሉ ዓለም ለኻዊ ኣካላት ኣብ ሓደ ከባቢ ጸገም ከጋጥም እንከሎ በቲ የድምዕ እዩ ዝበልዎ ኣገባብ ዓገብ ናይ ምባል ሓደ ሓደ ግዜ እውን ጣልቃ ናይ ምእታው ሓላፍነት ኣለወን። ኣብ ፈቐድኡ ሃገራት ዓቀብቲ ሰላም፣ ፖለቲካዊ ተዓዘብትን መርመርቲ ኮሚሽናትን ዘቑማ እውን ኣብዚ ሓላፍነት እዚ ብምብጋስ እየን። ከምቲ እሽ ሸናሒት ጸናሒት ዝበሃል እዘን ኣካላት ኣብቲ ጸገምካ ክሳተፉ ንመትከላትን ከተኽብር ግድን እዩ። ከምዚ ናይ በዓል ህግደፍ ዘይዘራእካዮ ክትዓጽድ ምግዓር ግና ቦታ የብሉ። ናይ ሓደ ሃገር ዜጋታት ከምዚ ንዓና ንኤርትራውያን ወሪዱና ዘሎ ጸገም ከጋጥሞም እንከሎ ዓብዒቦም ስቕ ዝብሉ ዘይኮኑስ ሕብረተሰብ ዓለም ክፈልጠሎም ክሕግዞምን ከእውዩ ናይ ግድን እዩ። እዚ ስምዕታ ካብ ሕመቕ ዘይኮነ ካብቲ ናይ ዓለምና ተጻላላውነትን ምትሕግጋዝን ዝነቅል እዩ። ዜጋታት ሓንቲ ሃገር እዚ መልእኽቲ ናብ ሕብረተሰብ ዓለም ብዝተፈላለየ ኣገባባት ዘመሓላልፎ ኮይኑ ናይ ሓባር ሰልፊ ሓደ ካብኡ እዩ። ንኣብነት ኣብዚ ቀረባ ግዜ ኣብ ጀነቫ ዝተኻየደ ሰልፊ ኤርትራውያን ቀንዲ ዕላምኡ ንሱ ነይሩ። እንተኾነ ሰልፍታት ናይ ተሰለፍካ ጥራሕ ኣብ ፍረ ዝበጽሕ እውን ኣይኮነን። እቲ ንምስላፍ ዘምርሕዎ ጭርሖን መሰረታዊ ሓሳብን ርትዓዊ ክኸውን ብቐጻሊ ግብራዊ ስጉምታት ክስስን ናይ ግድን እውን እዩ። ንኣብነት ኣብ ጀነቫ እንተኸድና ኤርትራውያን ደለይቲ ፍትሒ ዘካየድዎ ሰልፊ ኣንጻር ወጽዓ፣ በደል፣ ብኩራት ፍትሕን ሰናይ ህዝባዊ ምምሕዳርን ዘተኮረ ስለ ዝነበረ ቅኑዕ እዩ። ብኣንጻሩ ደገፍቲ ህግደፍ ዘካየድዎ ሰላማዊ ሰልፊ ግፍዒ፣ ዓመጽ፣ በደል፣ ዘይፍትሓውነት፣ ጸረ ህዝብነት ሱር ሰዲዶም ክቕጽሉ ዝጠልብ ስለ ዝነበረ ቅቡል እውን ኣይኮነን። ዜጋታት ሓንቲ ሃገር ንኣብነት ኤርትራውያን ብዝተፈላለየ ኣገባባት ኣብ ዓለም ለኻዊ ኣደባባያት ክስለፉ እንከለዉ ወይ ናብ ዝምልከቶም ኣካላት መዘከርያት ከቕርቡ እንከለዉ ንጉዳይና ንሕና ስለ ዘይከኣልናዮ ንስኻትኩም ፈጽሙልና ካብ ዝብል ተጸባይ መንፈስ ዘይኮነስ እቶም ወሰንቲ ሰብ ጉዳይ ንሕና ኢና። እዚ ወሪድና ዘሎ ጸገም ግና ተሓጋጊዝና ተዘይ ኣቕሂብናዮ ጽባሕ እውን ካባና ፈሲሱ ካልእ ከባቢ እውን ክልክም ይኽእል እዩ እሞ እቲ ንሕና ዘይከኣልናዮ ኣብ ምምላእ ተሓጋገዙና ካብ ዝብል ናይ ምትሕብባር መንፈስ ዝነቅል እዩ። እቲ ብኤርትራውያን ሓይልታት ለውጢ ዝኸውን ዘሎ እውን ከምኡ እዩ። ብእምንቶን መደብ ዕዮን ሰልፊ ዲሞክራሲ ህዝቢ ኤርትራ ሓሳብካ ምግላጽ ሓደ ካብ መርኣያታት ዴሞክራሲ ስለ ዝኾነ፣ ኣብ መጻኢት ዲሞክራሲያዊት ኤርትራ ክቕጽል እዩ። እቲ ሓቂ እዚ ክንሱ፣ ውሱናት ደገፍቲ ጉጅለ ህግደፍ ነቲ ከም መመላእታ እቲ ናትና ወሳኒ ጸዓትና ዘካየድናዮ ዓለም ለኻዊ ሰልፊ ዘይመልክዑ ከትሕዝዎን ከስምዕዎን ነንብብ ኣለና። ጉዳይና ናብ ዓለማዊ መድረኽ ይቐርብ እንተበልናስ ያኢ ሃገራዊ ክድዓት ይብልዎ። መራሕቲ ህግደፍ ክንድቲ ኣብ ልዕሊ ህዝብና ዝፈጸምዎ ገበን ይቀጽዑ እንተበልና ኸኣ ልእላውነትካ ኣሕሊፍካ ምስ ምሃብ የዛምድዎ። ናይዚ ኩሉ ድምር ኣበሃህላኦም ትርጉም ህግደፍ ኣብ ልዕሊ ህዝቢ ኤርትራ ድላዩ እንተገበረ ስቕ ኢልኩም ረኣይዎ ዝብል ሸፋጥ መልእኽቲ ንምትሕልላፍ እዩ። ንዓና ደለይቲ ለውጢ ኸኣ ንምውጋዱ እንዳተቓለስና ንመን ፈቲኹም ንመን ክትጸልኡ ከም ዝግባኣኩም ህግደፍ ይምረጽልኩም ዝመንፈሱ መልእኽቲ እዩ ዝነግሩና ዘሎ። ምእንቲ ሓቂ ንዛረብ እንተበልና እምበኣር እቲ ክድዓት ኣብ ልዕሊ ህዝብናን ሃገርናን ኤርትራናስ ኢደ በዛ ጉጅለ ህግደፍ ምዃና እዩ። ሎሚ ኣብ ኤርትራዊ ፖለቲካዊ መድረኽ ንክልቲኡ ወገናት ንደገፍቲ ህግደፍን ተቃወምትን ዝነቕፉን ዝግስጡን ነጻ መሲሎም ዝቀላቐሉ ጉሒላታት ንዕዘብ ኣለና። ንዝተወሰነ ርሕቀት ደድሕሪኦም ተስዒብናዮም ግና መውደቂኦም ኣብ እንዳ ህግደፍ እዩ። ብቐሊሉ ነቲ ንህግደፍ ካብቲ ተሓቢእዎ ዝነበረ ዓማጺ በዓቲ ኣውፂኡ ኣብ ቅድሚ ኣደባባይ ዓለም ጠጠው ዘበለ ጸብጻብ መርማሪት ኮሚሽን ዘይመልክዑ ይህቡ። ንመራሕቲ ህግደፍ ኣብቲ ተመጣጣኒ መቕጻዕቲ ዝቕጽዕሉ መጋባእያ ይቐርቡ ንዝብል መጸዋዕታ ድማ ጉዳይካ ንኻልኦት ኣሕሊፍካ ከም ምሃብ ይገልጽዎ። ንሰልፊ ጀኔቫ ድማ ንልዕላውነት ኤርትራ ከም ዝህድድ ገይሮም ይቐርጽዎ። እዚ ግና ኩሉ ብጉጅለ ህግደፍ ብውሕሉል ኣገባብ ዝተዋህበ ሕቡእ ዕዮ ገዛ ምዃኑ ከይንዝንጋዕ ሓደራ። እቲ ዘይኤርትራዊ ወገናት ኣብ ጉዳይና ዘበርክትዎ ግደ ኣለዎ፣ ግና ንግደ ኤርትራውያን ዝትክእ ከም ዘይኮነ ብዓንተብኡ እንግንዘቦ እውን እዩ። ኣቲ ኣነ፣ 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 ንስኻትኩም፣ ንስኻትክን ብሓባር ንሕና። እወ ኣነ፣ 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 ንስኻትኩም፣ ንስኻትክን ብሓባር ንሕና። መላዝብትና ኣሕዋትና፣ ኣሕዋትና፣ ኣሕዋትና የለን ዝፈልየና። ኣሕዋትና ብእውነት ህድኣትና ከይተዘምተ፣ ሕሰምና ከይጎልበተ፣ ስለ ፍቕሪ ንዛተ፣ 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 ንዛተ ብትሪ። ነበረት ከይትበሃል ፍቕሪ። እታ ፍቕሪ ጨጭሕ ክብሪ ተማሪት ማዶ ናባይና ተርዕዶ ማዕረ ተጉማ ኣድና በረኸት ሽሻይ ዕንጋሎ እታ ሓዳር ንሳ ሓዳር የለኹም ከይትብለና ከይትስወር ጨሪሳ መሰረት ሓድነትና ፍቕሪ እያ ተንሳ ፈልፋሊ ዓይኒ ማያ ናይ ጥንቲ ናይ ቀዳሞት ብድበት ከይትዕበጥ ተራና ንፃወት። ኣይ ንጉሰዮ ተዓወት፣ ዓበ ንኦስ ኢድን ጓንትን ኮይና፣ ኣዋጅ ፍቕርና ኣወጅ፣ ዕልልታ ክጎስ ዕድሜና፣ ሽግርና ዘሰስን፣ ወጊድ ንበለታ ባዕልና፣ ሽግርና ዘሰስን፣ ወጊድ ንበለታ ባዕልና። ኣይ። ኣቲ ኣነ፣ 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 ንስኻትኩም ንስኻትክን ብሓባር ንሕና። ህወ ኣነ፣ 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 ንስኻትኩም ንስኻትክን ብሓባር ንሕና። መላዝብትና ኣሕዋትና፣ ኣሕዋትና፣ ኣሕዋትና የለን ዝፈልየና። ኣሕዋትና ብእውነት፣ ኣታ ከይተዘምተ፣ ሕሰብና ከይጎልበተ፣ ስለ ፍቕሪ ንዛተ፣ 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 ንዛተ ብትሪ። ነበረት ከይትበሃል ፍቕሪ። ኢታ ፍቕሪ፣ ጭጭሕ ፍቕሪ፣ ተማሪት ንጺማ ዶ ናባይና ደርዒዶ፣ ማዕረ ተቑማትና በረኸት ሽሻይ ዕንጋሎ፣ እታ ሓላል፣ ንሳ ሓላል፣ የለኹም ከይትብለና፣ ከይትስወር ጨሪሳ፣ መሰረት ሓድነታ ፍቕሪ እያ ተንሳ። ፈልፋሊ ዓይኒ ማያ ካብ ጥንቲ ካብ ቀዳሞት፣ ብድበት ከይትዕበጥ ተራና ንጻወት። ኣይ ንጉሰዮ ተዓወት፣ ዓበሎስ ኢድን ጓንትን ኮይና፣ ኣዋጅ ፍቕርና ኣወጅ፣ ዕልልታ ክጎስዐ ደንቤና፣ ሽግርና ዘሰስን፣ ወጊድ ንበለታ ባዕልና። ሽግርና ዘሰስን፣ ወጊድ ንበለታ ባዕልና። ሽግርና ዘሰስን፣ ወጊድ ንበለታ ባዕልና። ክቡራን ተኸታተልቲ መደብና እምበኣረይ፣ እቲ ንኹሉ መፍትሒ እንታይ እዩ? ስኒት እዩ። ንዛተ እዩ ክብለና ጸኒሑ ዝወናም ሃገራዊ ኣርቲስት ዋላ ደራፋይ ማለት እዩ። ስለዚ ኣብ ልብና ክሓድር ብዘይ ልዝብ ዝኸውን ነገር ስለ ዘየለ ንላዘብ። መፍትሒ ናይ ኩሉ ከዓኒ ብዘየገድስ ምስ መን ተላዚብካ ጥራሕ እዩ ዝኸውን። ስለዚ ክቡራን ተኸታተልቲ መደብና፣ ናይ ትግርኛ መደብና ኣብዚ ንዛዝም ኣለና። ክሳብ ዝመጽእ ቀዳም ብሓድሽ እንራኸብ ከኣ ደጊምና ነመስግን። ምናልባሽ ዝመጽእ ዘሎ ቀዳም መወዳእታ ቀዳም ናይ ዕረፍቲ ናይ ሓጋይ ክህልወና እዩ። ንክልተ ሰሙን ክንዓጹ ስለ ዝኾንና፣ ዝመጽእ ዘሎ ቀዳም ግን ኣገዳሲ ንጥፈታት ኣብ ኩሉ ኩርናዓት ዘሎ ክንሕብር ኢና። መወዳእታና ምዃና ከኣ ደጊምና ንሕብር። ካብዚ ምቕጻል እምበኣር ሕጂ ናብ ናይ ዓረብ መደብና ከሰጋግረኩም እየ። سيداتي سادتي مستمعينا الكرام، السلام عليكم ورحمة الله تعالى وبركاته. أنتم مع إذاعة صوت الحرية. إذاعة صوت الحرية تبث برامجها من السويد على الFM 88، كما يمكنكم التواصل معنا عبر جيميل وعبر تلفوناتنا وأيضا عبر الفيسبوك واليوتيوب. اليوم 23 من يوليو 2016، ونبدأ برامجنا من الساعة 1 ظهرا إلى 2، أما الآن سأنتقل بكم إلى استوديو الأخبار. نستهل أخبارنا من الإمارات. انشقاق جماعي لخريجين الكليتين الجوية والبحرية من دولة الإمارات. أعلن عدد من خريجي الكليتين، آسف، الجوية والبحرية بدولة الإمارات العربية المتحدة من المبتعثين الإريتريين انشقاقهم واتجهوا لعدد من الدول الإفريقية من بينها إثيوبيا طلبا لحق اللجوء السياسي. وهم وحسب مكتب إعلام جبهة الإنقاذ الوطني الإريتري هم دانييل ومحمد سليمان وهاب إزقي وهينوك وعوت مولجيتا وعوت هايلي من طلبة الكلية الجوية، وآبيل جبرهيوت وأمان تولدي وسيراك تيدروس وموسى محمد كرار ومريخ هبتي من الكلية العسكرية البحرية. بينما عاد طالبان فقط إلى بلادهم، وحسب نفس المصدر أحمد محمد علي وعادل محمد عثمان. المثير للانتباه أن عدد من هؤلاء اتجه للعاصمة الأثيوبية أديس أبابا، وتحوم شكوك حول اختراق إثيوبي لأعضاء البعثة وتراخي التشديد والمتابعة للترتيبات المعتاد من عقيد تسفالدت ومعاونه أمانيئيل المشرفان عاد على التعاون الخبر المؤرخ ب20 يوليو الحالي، إضافة إلى أن السلطات العسكرية من دول الخليج الأمنية قد اعتقلت ذوي المبتعثين للدراسة في كلية خليفة بن زايد الجوية وكلية راشد بن سعيد آل مكتوم البحرية في دولة الإمارات العربية المتحدة الشقيقة، وهددت بمصادر ممتلكاتهم حسب البيان الذي وزعه مكتب إعلام الجبهة بتاريخ 20 يوليو الجاري، وتلقت حرنت نسخة منه والذي لم يشر لتاريخ الانشقاق. حزب شعب عفر إثيوبيا المعارض يعود من إريتريا مع 400 من جنوده. في تطور لافت، عاد حزب شعب عفر إثيوبيا المعارض من دولة إريتريا مع 400 من جنوده إلى إقليم العفر في شرق إثيوبيا لممارسة العمل السياسي من الداخل. وأعلن التلفزيون الإثيوبي الرسمي يوم الخميس عودة القائد ألو أيداحس أحد قادة حزب شعب عفر إثيوبيا المعارض من إريتريا ومعه 400 من قوات الحزب. وقال في تصريحات نقله عن التلفزيون الإثيوبي إن عودة الحزب جاء بعد حوار ومفاوضات من الحكومة الإثيوبية، لكنه لم يحدد المدة التي أخذتها تلك المفاوضات. وأكد أيداحس أن الحزب عاد يمارس عمله السياسي بطريقة سلمية من الداخل. حالة وفاة 2000، حالة اعتقال وهروب قدر ب2500 حالة حصيلة ساوا الدفعة 29. حالة وفاة سجلت 250. كشفت الأخبار في نشرتها مساء الاثنين الماضي عن أن بين الطلاب والطالبات المتدربين، بينما سجلت المضابط حدوث حالات هروب فردي أو جماعي قدرت ب2500 حالة، بينما تم اعتقال 2000 طالب وطالبة في المعتقلات الداخلية لمعسكر ساوا. الاحتفال بتخريج الدفعة 29 في معسكر ساوا قرب إريتريا، والذي غاب عنه السكان وحضر عدد من المهاجرين، تحدث فيه إسياس عن الدور الطليعي للشباب الوقت الذي سجلت فيه منطقة عمليات العسكرية الثانية التي يقودها جنرال تخلي منجوس مجنده ومجند خلال منافذ مرب وأم حجر قلوج المعروف بقسوته هروب أكثر من 4000 شخص والأراضي السودانية والأثيوبية هذا، وتعيش المدن والقرى 1000 من الفتيات. إن العدد الكلي للدفعة هو الإريترية حالة من الترقب والهلع انتظار لحالات الدهم والملاحقات في عمليات الإعداد للدفعة. في خبر آخر، أفاد مصدرنا أن عدد 49 من قادة الجيش الإريتري من الرتب العليا تمكنوا من الهروب. أفاد مصدرنا أن عدد 49 من قادة الجيش الإريتري من الرتب العليا تمكنوا من الدخول إلى أثيوبيا وتسليم أنفسهم للسلطات الأثيوبية بعد مواجهتهم لإطلاق النار عليهم من قبل الحكومة الإريترية، وتم إصابة شخص واحد بجروح طفيفة. وأفاد المصدر أن هؤلاء الضباط تمكنوا من الإفلات من قبضة النظام الإريتري عبر الحدود الإريترية والأثيوبية. ويؤكد المصدر أن الوضع في داخل إريتريا ينذر بكارثة بالغة الخطورة إزاء السيطرة على الأوضاع البالغة الصعوبة في البلاد، والتي تتجلى بشكل أكثر وضوحا في الانصراف الكيفي للجنود والضباط وهروبهم. أعلنت القوات البحرية الإيطالية يوم الأربعاء من 20 يوليو هذا الأسبوع تم إنقاذ 206 شخص و20 آخرون ماتوا غرقا في مياه البحر، وهذا تم إنقاذ كامل العدد في ذلك اليوم 567 شخص، وكان منهم شخص واحد من الشباب، و21 شخصا كانوا من الفتيات. مقالنا عن موضوع إحداث التغيير الحقيقي بطبعه أمر جماعي مشترك. حداث التغيير والديمقراطية والعدل قد يتأطرون على مختلف الأشكال التنظيمية. هذا وتنبع أهمية التأطر والتنظيم من كونهما ضروريان جدا لعملية إحداث التغيير الحقيقي. لكن ما يجب إدراكه هنا هو أن أي تجمع أو تنظيم سياسي أو اجتماعي لا ينوب عن كافة أفراد الشعب. هذا لا يعني تجاهل أن الشعب وتلك الأشكال التنظيمية النابعة منه لا يتبادلان التأثر والتأثير. من أهم مقومات وأسس قيام التنظيمات تلبية طموحات ورغبات وآمال وتوقعات الشعب. ذلك أن الأحزاب السياسية في جوهرها هي أدوات للشعب يحقق من خلالها رغباته، ولا تنمو الأحزاب وتتقوى إلا بتحقيق تلك الرغبات. وكل تشكيل سياسي أو تنظيمي لا ينطلق من رغبة الشعب أو ينصب نفسه مندوبا ساميا عنه، دعك من أن يكون قوة تغيير، بل لا ضمان حتى لوجوده على أرض الواقع. والحزب منطلقا من هذه الحقيقة نص في برنامجه السياسي على يأتي على رأس مسؤولياته أن يكون حريصا على مطالب الوطن والشعب. إنه لا يفعل ذلك بطريقة شعاراتية، بل بطريقة عملية وواقعية. إن تقوية العلائق بين الشعب والتشكيلات السياسية والاجتماعية ليس من مسؤولية تلك التشكيلات فقط، بل من مسؤولية الشعب أيضا. ومن الطبيعي أن يتخير الشعب التشكيل الذي يؤمن رغباته السياسية والاجتماعية، وأن يعمل على تمتين وتعزيز ما يتخيره من التشكيلات، وأن يميز في ذات الوقت التشكيل الذي يسبح عكس تيار الشعب ويضغط عليه لتصحيح مساره. في عصرنا السياسي الراهن هناك بالتأكيد تشكيلات سياسية واجتماعية ذات ميول ومصادر متباينة، وقد تكون هناك أوجه شبه بين البعض منها. ومن عوامل تمييز التنظيمات وأهليتها القدرة على إدارة الخلافات والعمل وفق المتفق عليه من الأجندة المشتركة. التسامح بيننا هو الأداة الناجعة التي نستعين بها في إنجاز أعمالنا هذه. الاختلاف في الرأي قد يكون ذا خلفية دينية، عرقية، مناطقية، تجارية، وحتى سياسية، ونحن نهتم بهذه الاختلافات لأن لها علاقة بعلاقاتنا جميعا بالشعب الذي نزعم أننا نشأنا وتأسسنا لخدمته. حزبنا لما يدركه من أهمية إرساء أسس سليمة لحلحلة وإدارة تلك الخلافات نصا في برنامجه السياسي. إن مبدأ استمراريته ونصره الأساسي هو أن يصنع من الفسيفساء السياسي المتناثر قوة تغيير ديمقراطية متينة تقضي على أعداء الوطن والشعب الحاليين والمستقبلين فكرا وممارسة. وهذه بالطبع ليست بالمهمة السهلة، وإن بدت كذلك، إنها تتطلب صبرا عتيدا. كثيرا ما نردد أن تعددنا عامل غني وتفرد، لكن هذا وإرادة صلبة وقراءة حكيمة لبوصلة رغبات الشعب لا يتحقق إلا على أرض الواقع، إلا باعتراف كل قطاع بهوية وشراكة الآخر. أي كما ينص حزبنا في برنامجه السياسي، حزبنا يناضل مدركا التنوع والتعدد الإريتري مشتملا عليه. كما أن الحزب لا يقصر ذلك على إثباته في وثائقه فقط، بل يجسده سنويا بإقامة المهرجانات السياسية والثقافية التي يحضرها الغاية القصوى من نضالاتنا، ويدعى لها العديدون من شتى المشارب الفكرية والسياسية والاجتماعية. ومجهوداتنا هي إسقاط دكتاتورية الهجدف وإبدالها بنظام ديمقراطي يؤمن الحرية والعدل والتسامح. إن المسيرة النضالية نحو الديمقراطية وبرنامج حزبنا يؤكد على هذا المحتوى بشتى المعاني والمفردات، والوضع السياسي الآمن ليست مسيرة شخص ولا تنظيم ولا تجمع بعينه، بل هي مهمة ومسؤولية الجميع تستدعي تعاون وتكاتف كل من يعنيهم الأمر دون أن يتعالى أحدهم على الآخر. ወዩሩይ ሰንሒላ ካፋ ኮይት ኪለን ሜላ ዓፈደቢኖ ከሜላ ሶላ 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 ሶላ። ኩም ሕግሬ ዓኖ ሓዲላ ኣጋሊ ዶሬ ኣባሒላ ኣናንጋሎ ባዓዴላ ኩም ሕግሬ ዓኖ ሓዲላ ኣጋሊ ዶሬ ኣባሒላ ኣናንጋሎ ባዓዴላ ሶላ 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 ሶላ። ንሬዶ ዲፍተ ገንዴላ ንመርዓውቲ ሰለሜላ መሌቢል ዓከ ወሌላ ንሬዶ ዲፍተ ገንዴላ ንመርዓውቲ ሰለሜላ መሌቢል ዓከ ወሌላ ሶላ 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 ሶላ። كنا مع الفنان عمر عبد الله بلغة الساهو. بهذا نكون قد وصلنا إلى آخر فقراتنا بهذا اليوم. مستمعينا الكرام، نشكر لكم حسن المتابعة والاستماع. يمكنكم التواصل معنا عبر الإيميل وأن تستمعوا إلى حلقاتنا عبر اليوتيوب والمشاركة في صفحاتنا على الفيسبوك. هذا واستودعكم الله. السلام عليكم ورحمة الله وبركاته. Yegetan woy woyo, parinigetan animete, laligetan woy woyo, parinigetan animete. Yegetan manzagari, parinigetan animete, sayo hinte manabari, parinigetan animete. Sirat ke babin kalo, parinigetan animete, magliganta hine polo, parinigetan animete. ዓዲ ቀይሕ ከሰንዓፈ፣ ደም ሓፋኒ ሃለ ዕሩፈ፣ ፊቲንቱ ዱባ ሃዘሞ፣ ኣትካሮ ለጋላዳሞ፣ ለዓይታን ከማሓበራ፣ ብጃን ዓምቡረ ጽባራ፣ ኤይጎ ሞሆየላሌ፣ የይጎ ሞሆየላሌ። ነጋሴ ዲ ሰማርዳሎ፣ ሰማርዲ ዳግማ ዓምባሎ፣ ዳግዓከ ዲ ዖታብ ከፋ፣ ሳናቴ ከባዶ ካፋ፣ ፈሮዖን ጋሌ ሓዲሺ፣ ሳነክየን ነብሴ ኣቢሺ፣ ዞላኪ ኣብታ ባቢሾ ሓይሸም ኪንኪ ሃለ ማርጋዲሾ ሓይሸም ሆይ ጎሞ ሆይ የላሌ ሓይሸም ኔላኮይ መናየሎሌ።